ኦኬ፣ ተመሊስና ኣለና። ድምፂ ተዓፅያትካ ኣላ መስለኒ ናስር። እምበኣር ሕጂ እዚኣ እታ ናይ መጨረሻ ፓርት ናይታ ዕላልና እያ ክትከውን። እሞ ነዚ ንብሎ ዘለና ብሓንሳብ ክንምስራሕ ከም መፍትሒ ክንጥቀመሉ ንኽእል እንታይ እዩ? ንዓኻ ቅድሚ ምሃበይ ግን ንእሽተይ ዕድል ክወስድ፣ ኣነ ሓደ 10 ደቂቕ እንድሕር ደኣ ዕድል ሂብካኒ፣ ወላ ካብኡ ንታሕቲ፣ ስኒት ከመይ ገይራ እያ፣ እታ ስኒቲዝም ዝበልካያ ወይ ከዓ ስኒታይዜሽን ዝበልካያ፣ ምስናይ ዝበልካያ፣ ከመይ ጌርና ነዚ ሎማዓንቲ ክንዛረቦ ፀናሕናስ ነሳንዮ ብስኒት እየ ክብል ዘድየ፣ ከመይ ገይሮም ብሓንሳብ ይሰርሑ ኣብ ዝርዝር ክኣቱ ይደሊ እየ። ምክንያቱ ኣርባዕተ ናይ መፅናዕቲ ወረቃቅቲ ስለ ዝኾና ነብሱ ዝኸኣለ ዓቢ ዝርዝር እዩ። ካልእ መዓልቲ ንነፍሲ ወከፍ ወረቐት ጋሻ ዓዲምና ክንዘራረበላ ንኽእል። ሕጂ ግን ብሓፈሻ ኣብ ስኒት ምስ ካልኦት ኤርትራውያን ደለይቲ ፍትሒ ከስርሓና ዝኽእል ናይ ብሓቂ ሕጂ ክሳብ ንስርዓት ኢሳያስ ነልግሶን ስርዓት ኢሳያስ ምስ ኣልገስናዮ ከዓ ኣብቲ ናይ መሰጋገሪ እዋን ከስርሓና ዝኽእል ወረቃቅቲ እያ ፅሒፋ ዘላ። ነዚአን ፀሚቕና ሓሙሽተ ተደምሮ ሓደ ሓቅታት ስኒት ኢልና ኣቕሪብናየን ኣለና። እዚአን ሓቅታት ስኒት ሓሙሽተ ተደምሮ ሓደ ኢልናየን። ስኒት ሪያሊቲስ 5 ፕላስ 1 ኢልናየን። እዚአን ኣሕፀር ኣቢለ ክገልፅ እሞ ድሕሪት መፍትሒ ናትካ ምስዚ ናትና ተሓሒዝካ እንታይ ክንገብር ኣለና ክትነግረኒ ምእንቲ። ቀዳመይቲ እተን ኣርባዕተ ናይ መፅናዕቲ ፅሑፋት ናይ ስኒት ኣብዚአን ሓሙሽተ ነጥብታት እየን ኣሽሙ ዝኾና ዝፅሞቓ። ቀዳመይቲ ስኒት መን እዮም ትብል እያ። ስኒት ሰባት ኣይኮኑን፣ ስኒት ሓሳባት እዩ። እተን ሓሳባት ናይ ስኒት ከዓ ኣብተን ኣርባዕተ ዶክመንት ኣለዋ። ካልኣይቲ ስኒት ዕላማኣ እንታይ እዩ ትብል እያ። ናይ ስኒት ዕላማ ኣብ ኤርትራ ዴሞክራሲ ምምፃእ ሓንቲ፣ ነዚ ስርዓት ዝምልጋስ ማለት እዩ። ካልኣይቲ ድማ ውሑስ ዝኾነ ናይ መሰጋገሪ እዋን ድሕሪ ስርዓት ኢሳያስ ኣብ ኤርትራ ንክህሉ እዩ እቲ ዕላማኣ። ከመይ ገይራ ከተተግብሮ ትደሊ፣ ስትራተጂ ናታ እንታይ እዩ እንተ ደኣ ኢልካኒ ድማ ሃገራዊ ስኒት ማእከል ዝገበረ ቃልሲ ማለት እዩ። እዚ ሕጂ ንገብሮ ዘለና ኣብ ስኒት ሚድያ ወፂና ክንዛረበሎ መዓንቲ ክንዛረበላ ዝወዓልና ሰዓት ወላ ሰዓትን ፈረቓን ተዛረብናላ ማለት እዩ። ነዚኣ መስርሒ ትኸውን ሮድ ማፕ ወይ ከዓ መርሓ ግብሪ ትብል ስኒት ሮድ ማፕ ትብል መርሓ ግብሪ ናይ ስኒት ትብል ኣዳሊና ኣለና። ኣርእስታ መሰጋገሪ እዋን ናይ መሪሕ ንመሰጋገሪ እዋን ነዚኦም ሶሪ ንደለይቲ ፍትሒ ከመይ ገይሮም ብሓንሳብ ይሰርሑ ትብል ሓንቲ ዶኩመንት ሮድ ማፕ ወይ ከዓ መርሓ ግብሪ ኣላትና። እዚኣ እቶም ደለይቲ ፍትሒ ተንቢቦማ ትጠቕሞም እያ ማለት እየ። ሳልሰይቲ ስኒት ንምንታይ እያ ነዚ ስርዓት ኢሳያስ ከተልግሶ ደልያ ትብል ሕቶ እያ። እሳ ከዓ ንሕና ንስርዓት ኢሳያስ ነልግሶ ዘለና ዓልየቱ፣ ዘርኡ፣ ሃይማኖቱ፣ ቁመንኡ ስለ ዝፀላእናዮ ኣይኮናን። እንታይ ደኣ ኣሰራርሕኡ ስለ ዝፀላእናዮ። እዚ ድማ ስኒት መፅናዕቲ ገይራ ስርዓት ኢሳያስ ንኤርትራ ብኤኮኖሚ፣ ብፖለቲካ፣ ብማሕበራዊ ጉዳያት ሳንኩፍ ሃገር ወይ ከዓ ውድቕቲ ሃገር ስለ ዝገበራ እዩ። ኣብዛ ናይ መጨረሻ ኢንተርቪው ዝገበራ ከዓ ኤርትራ ወላ ሓንቲ ከም ዘይብላ ከዓ ባዕሉ ብኣፉ መስኪሩ ተዛሪቡ እዩ። ፋብሪካ ነይሩና የለን፣ ዓሳ ነርብሕ ነይርና የለን፣ ባሕሪ ነይሩና የለን፣ ፋብሪካ ኩሉ የለን ኢሉ ኣረጋጊፅዎ እዩ። ስኒት ግን ንናይ ዓለም መፅናዕቲ፣ ዓለም መፅናዕቲ ዝገበሮ ናይ ዓለም ባንኪ፣ ወርልድ ባንክ ዝገበሮ፣ ኢንተርናሽናል ሞኒተሪ ፋንድ ናይ ዓለም ለኻዊ ማዕከን ገንዘብ ዘዳለዎ፣ ስኒት ባዕልና ዘዳለናዮ መፅናዕቲ፣ እቲ ስርዓት ባዕሉ ዘዳለዎ መፅናዕቲ ጌርና እዚ ስርዓት እዚ ብኢኮኖሚ፣ ብፖለቲካ፣ ብማሕበራዊ ጉዳይ ንኤርትራ ውድቕቲ ሃገር ስለ ዝገበራ ኢና ከነልግሶ ንደሊ ዘለና ኢልና ብመርትዖ ኣቕሪብና ኣለና ማለት እዩ። ብዘርኡ፣ ብሃይማኖቱ ወይ ከዓ ብኣውራጅኡ ዘይኮነ። እዚኣ ከዓ እንታይ ኢልናያ? ኦብጀክቲቭስ ኦፍ ቼንጅ ኢልናያ። ኦብጀክቲቭስ ኦፍ ቼንጅ ማለት ንምንታይ እዩ ነዚ ስርዓት እዚ ከተልግስዎ ትደልዩ ዘለኹም ትብል እያ። ራብዐይቲ ሓቅታት ናይ ስኒት ኢልና ቀሚጥናዮ ዘለና፣ ጾሚቐ እየ ዘቕርቦ ዘለኹ እተን ኣርባዕተ ወረቃቕቲ ማለት እዩ። እንታይ ናይ ስኒት ናይ ዓወት ረቋሒታት እንታይ እዩ ዝብል እዩ። ስኒት ናይ ዓወት ረቋሒታት ኢላ ዝኣመነትሎም ሓደ እንታይ እዩ? ስኒት መበገሲ ኣለዋ። እቲኣ መሰረት ኣለዋ። መሰረታ እንታይ እዩ? ስኒት ክትምስረት እንከላ ፍትሒ ማእከል ዝገበረ እዩ ነይሩ እቲ ምትእኽኻባ ቁፅሪ ሓደ። ካልኣይ ናይ መሻርክትና ወይ ከዓ ናይ መሻርክትና ስክፍታታት፣ ረብሓ፣ ስግኣታት ናብ ግምት ዘእተወት እያ። መሻርክትና መን ማለት እዩ? እዞም ኩሎም ብዙሕነት ኣብ ኤርትራ ንብሎም ዘለና ማለት እዮም መሻርክትና። ሓደ ሓደ ግዜ ጎረባብቲ ሃገራት መሻርክቲ ክኾና ክእላ እንድየን፣ ወላ ሰኑን ኣብ ግምት ኣትየንን ማለት እዩ። ሳልሰይቲ ታሪኻውን ፖለቲካውን ድሕረ ባይታ ናይ ኤርትራ ኣብ ግምት ዘእተወ እዩ። ኤርትራ ብኤውሮጳውያን ሃገር ከም ዝኾነት፣ ግን ህዝቢ ኤርትራ ተቓሊሱ ሃገር ከም ዝገበራ፣ ካብተን ካልኦት ናይ ኣፍሪቃ ሃገራት ብኡ ከም ትፍለ፣ ኣብ 52 ዓመተ ምህረት ብሓንሳብ ተሓባቢሩ ዓዲ ክትከውን ከም ተሰማምዐ፣ ድሕሪኡ ዓዲ ብኢትዮጵያ ተመንጢላ ከይዳ ሰውራ ገይሩ ንዓዲ ከም ዝመለሳ፣ ታሪኽ ናታ ግን እታ ሽሙ እዩ መግዛእታዊ፣ ከምተን ኩለን ናይ ኤሮጳ ናይ ኣፍሪቃ ሃገራት እዩ ታሪኻ። ካልእ ኣብ ኤርትራ ሰውራታት ነይሩ፣ ተጋድሎ ሓርነት ኤርትራ ነይሩ፣ ጀብሃ ነይሩ፣ ማሕበር ሸውዓተ ነይሩ፣ መሊኡ ነገራት ነይሩ። ኣብዚ ነገራት እዚ ዝተገበረ ጽቡቕን ሕማቕን ከኣ ኣብ ግምት ኣእትያቶ እያ። ስለዚ ፖለቲካዊ ታሪኽና ኣብ ግምት ዘእተወት እያ። ኤርትራ ድሕሪ ናጽነት ኣብ 61 ዝመጸት ሃገር ኣይኮነትን። ኤርትራ ህዝባዊ ግንባር ምስ ተመስረተት ዝመጸት ሃገር ኣይኮነትን። ኤርትራ ብጥልያን፣ ኣብቲ ግዜ ጥልያን እኳ ሃገር ትኹን ደኣ እምበር፣ ከም ህዝቢ ግን ቀደም ነይራ እያ። ስለዚ ኤርትራ ትማሊ ከም ተወለደት ጌርና ወይ ከዓ ምስ ሰውራ ከም ተፈጠረት ጌርና ኣይንኣምንን ኣብ ስኒት። ስለዚ ፖለቲካውን ታሪኻውን ድሕረ ባይታ ናይ ኤርትራ ኣብ ግምት ዘእተናዮ ስለ ዝኾነ። ካልእ እዚ ዶኩመንትስ ናትና ኣብ ኤርትራ ሰላምን ርግኣትን ምዕባለን ከምጽእ ዝኽእል ምዃኑ ሰርክል እዩ፣ ዝተማልአ ወረቓቕቲ ምዃኑ። እቲ ዝዓበየ ኣብ ኤርትራ ብቐሊሉ ክትግበር ዝኽእል ወረቓቕቲ እዩ። እዚኤን እየን ኣኪብና ከም ዓላማ ጌርና ወይ ከዓ ቤዝ ከም መሰረት ጌርና ዝገበርናየን ሓደ ናይ ዓወትና ረቋሒ እዚ ኢልና ንኣምን። ካልኣይቲ ናይ ዓወትና ረቋሒ ስኒት መበገሲ ኣለዋ። ነዞም ኩሎም ደለይቲ ፍትሒ ንዑ ምሳና ስርሑ ክንብሎም እንከለና መበገሲ ኣለና። እሞ በየናይ ሪፈረንስ እዩ፣ በየናይ ወረቐት ኢና ምስኹም ክንሰርሕ እንተ ደኣ ኢሎምና፣ 35 ዓንቀጽ ዘለዋ ንኤርትራዊ ክውንነት ዘንጸባረቐ ኣድማሳዊ ኣዋጅ ሰብኣዊ መሰላት ዝብላ 30 ካብተን ዩኒቨርሳል ዲክለሬሽን ኦፍ ሂውማን ራይትስ ወሲድና፣ ሓሙሽተ ከዓ ንዓና ጥራይ ዘገድሳና፣ ንኤርትራ ዘገድሳና ምሰና ኣቲናየን 35 ኮይነን። እተን ሓሙሽተ ንብለን ዘለና ጉዳይ ቋንቋ፣ ጉዳይ ስደተኛታት ምምላስ፣ ጉዳይ ብዙሕነት ህዝቢ ኤርትራ፣ ጉዳይ ስደተኛታት ምምላስን ጉዳይ ዓቕሚ ሰባት ምዕባይን ወጉዳይ ቋንቋን። እዘን ሓሙሽተ እዚአን ኣእቲና 35። ሕጂ ዝኾነ ሰብ ምሳና ስራሕ ተልናዮ መበገሲ ወረቐት ኣለና፣ ስቕ ኢልና ኣይኮናን ስራሕ ኢልናዮ። እዚ መበገሲ ወረቐትና ከዓ ኣብ መጽናዕቲ ዝተመርኮሰ ዊን ብዝበለና ኣይኮናን ጽሒፍናዮ። ሳልሰይቲ ናይ ረቋሒታት ናይ ዓወትኩም እንታይ እያ ተልካና፣ ምእንቲ መሰጋገሪ ናትና ውሑስ ክኸውን፣ ምእንቲ እዚ ስርዓት እዚ ምስ ከደ ዲሞክራሲያዊ መንግስቲ ንክምስረት፣ ምእንቲ ቃልስና ከምዚ ድሕሪ ናጽነት ድሕሪ ሰውራ ዝተጨወየ ከይጭወ፣ ምእንቲ ፍትሓዊ ዝኾነ ስርዓት ንክንገብር፣ ወላ እዞም ሕጂ ደለይቲ ፍትሒ ንብሎም ዘለና ከምዚ ክትገልጾም ዝጸናሕካ ናርሲስት ዶ ናይ ኣነነት ባህሪ ዘለዎም፣ ጽባሕ ድማ ነዚኣ ዳግመ ናጽነት ምስ መጸት ወይ ከዓ ዳግመ ሓርነት ምስ መጸት ከምዚ ናይ ስርዓት ኢሳያስ ኣተሓሳስባ ንኸየምጹልና ምእንቲ ዋሕስ ክኸውን ዝኽእል መዕለቢ ኢልና ዝጸሓፍናዮ፣ እሳ ኸዓ እማመ ናይ መሰጋገሪ ቅዋም ጽሒፍና ን3 ዓመት ዘገልግል። እዚ ኸዓ ምእንቲ ንኸይንጭወ፣ ምእንቲ ኸዓ እቲ ናይ ውሑስ ዝኾነ ናይ መሰጋገሪ እዋን ንኽንገብር፣ እዘን ሰለስተ ናይ ዓወትና ረቋሒታት እየን። ሓምሸይቲ እታ ናይ መጨረሻ እንታይ እያ ትብል? ቀንዲ ዓወታት እንታይ ኢኹም ኣበርኪትኩም ኣብዚ 2 ዓመት እንተ ደኣ ኢልካና፣ ሓደ ኣብ ደለይቲ ፍትሒ ዝነበረ ናይ ዘይምትእምማን መንፈስ ወላ ቁሩብ እውን ይኸውን ኣመሓይሽና ኢና ክትብለኒ ትኽእል። እሞ ኣብዚ 2 ዓመት እዚ እንዲ ደኣ እሞ ኣጋዝያን ዶ ትግራይ ትግርኚ ዶ ምጽራፍ ዶ ምውራድ ዶ ነንሕድካ ምጽራፍ ሎሚ እንዲ መጺኡ ክትብለኒ ትኽእል ትኸውን። እወ፣ እዚኣ ሕጂ ንሪኣ ዘለና ግን ኣብ መጨረሻኣ ኩሎም ናባና እዮም ክመጹ። እቶም ጥሩፋት በቲ ተጠሪፎሞ ዘለዉ ክኸዱ እዮም። እቶም ኣብ ማእከል ዘለዉ ግን፣ እዞም ሕጂ ኣብ ዘለፋን ኣብ ገለን ኣትዮም ዘለዉ፣ ረብሪቦም ረብሪቦም ምስ ተዘላለፉ፣ ኣብ መጀመርያ ናብቲ ሃገራዊ ዕርቂ እዮም ክመጹ፣ ናብቲ ሃገራዊ ስኒት እዮም ክመጹ። ሃገራዊ ስኒት ዝኸውን ወረቐት ሒዛ ዘላ ኸዓ ስኒት እያ። ስለዚ ናብ ስኒት ክመጹና ስለ ዝኾኑ፣ ናይ ምትእምማን መንፈስ ወላ ሕጂ እኳ ዝጸበበ ኮይኑ እንተተሰማዓና፣ ግን ንሕና ናይ ምትእምማን ሃጓፍ ይጸብብ ኣሎ ኢና ንብሎ፣ ወላ ሕጂ ጸርፍታት እንተበዝሐ። ኣብ መጨረሻ ናባና ከም ዝምለሱ ኢና ንፈልጥ። ካልእ ደቂ ኣንስትዮ ዘይምህላው ዓቢ ጸገም ኣሎ ዝተባህለሉ ምኽንያት፣ ሓደ ካብቲ ብሓንሳብ ደየስርሓና ዝበልናዮ ኣብ ስኒት 50 ፐርሰንት ደቂ ኣንስትዮ እየን። ካብተን ኮኦርዲኔቲንግ ኮሚቲ ወይ ከዓ በሎም መሪሕነት ናይ ታሽሙ። ካልእ ኣብ ስኒት 50 ፐርሰንት ናይ ሃይማኖት እስልምና ናይ ሃይማኖት ክርስትና እንደለዎ እንተን ዓበይቲ ሃይማኖታት ኣባላት እዮም። ሃይማኖት ዘይብሉ እውን እንተ ደኣ ኣሎ ኣብ መሪሕነት ስኒት ከነምፅኦ ፀገም የብልናን። ካልእ ቅድሚ ሕጂ ኣብ ኤርትራ ወይ ኣብ ደለይቲ ፍትሒ ደይዝረበለን ነበረ ወይ ከዓ ቅኑዕ ዝኾነ መግለፂ ዘይወሃበን ዝነበረ ከም በዓል ብዙሕነት ዝበሃል ነገር ንሕና ህዝቢ ከም ዝፈልጦ ጌርና፣ ኣሳታፍነት ንደቂ ኣንስትዮ ኣሳቲፍና፣ ሃይማኖታት ኣውራጃታት ኣሳቲፍና፣ ፖለቲካዊ ተፃዋርነት ስኒት፣ ኣነ ናይ ስኒት ኣባል ኮይነ ምስ ዝኾነት ናይ ፖለቲካ ኣባል ከይደ ምስ ኮፍ ክብል ክዘራረብ፣ ፕረዘንቴሽን ተፀዊዖም ንክኸይድ፣ ንዓቶም እውን ናባና ፕረዘንቴሽን ገብሩ ክፅውዖም ፀገም የብልና። ቅድሚ ሕጂ ከምዛ ዝበልካያ ኣብ ቦርታኻ ኮንካ ጎል ከይኣትወካ ምሕላው እያ ነይራ። ሕጂ ግን ስኒት ነዚ ትስዕረላ ሓደ ካብቲ ዓወታት ኣመዝጊብናዮ ዘለና ንብሎ እዩ። ወላ ቁሩብ ዓወት ይኹን። ኣብ መጨረሻ ሓቢርካ ምስራሕ ትብል እነሀልኩም። ሕጂ ኩሉ ግዜ ስኒት ትዛረብ ኮላ ብሓንሳብ ክንሰርሕ ንኽእል ኢና፣ እዝን እዝን ከኣ ኣለና ናይ መስርሒ ኢላ ትብል። ኣብ መጨረሻ ስኒት ከም ዝከኣል ንህዝብና ተስፋ ሂብናዮ። ሓደ እኳ እስኻ ሕጂ ሎም ሓንቲ ናይ ስኒት ወረቃቕቲ ቅቡል ኢልካ ክትዛረበልና ጸኒሕካ። እዚ ባዕሉ ሓደ ካብቲ ዓወት እዩ ማለት እዩ። ከም ዝሰርሕ ናይ ስኒት ወረቐትሲ ምስክርነት ትህብ ኣለኻ። ኣብ መጨረሻ ናይ ስኒት ኣባል ንክኾኑ ናይ ስኒት ወረቃቕቲ ክቐበልዎ ንብሎም ዘለና እንታይ እዩ ግደይ ኢሎም እንተ ደኣ ሓቲቶምና፣ ኣብ ስኒት መፅየ እንታይ እየ ክገብር ኢሉ እንተ ደኣ ሓቲቱና፣ ሰለስተ ነገር ኢኻ ትገብር። ሓንቲ ስኒት እንታይ እያ ትብል? ንረብሓኻ ተቓለስ እያ ትብል። ኣብ ስኒት ድዩ ኣብ ደይ ስኒት ረብሓ የብለይን እንተ ደኣ ኣሚንካ ኣይትምጻእ። ስኒት ወረቃቕቲ ንረብሓ ኤርትራ እየን፣ ረብሓ ናተይ እያ እንተልካ ኣይትምጻእ። ምኽንያቱ ረብሓ ደይብልካ እንተ ደኣ መጺኻ ነዊሕ ክትስጉም ኣይትኽእልን ኢኻ። ስለዚ ኣሚንካ ንነብስኻ ኢልካ ምጻእ። ስርዓት ኢሳያስ ክለግስ ዘለዎ ስኒት ንክሕጎሱ ይኮኑን ወይ ደለይቲ ፍትሒ ንክሕጎሱ ይኮነን። እስኻ ከም ኤርትራዊ ከም ውልቀ ሰብ እንታይ ትረብሕ ስርዓት ኢሳያስ እንድሕር ደኣ ከይዱ? ኣብ ኤርትራ ሰላም እንተ ደኣ መጺኡ እንታይ ትረብሕ? ኣነ እንታይ ረብሕ ኢልካ ነብስኻ ሕተታ። ረብሓ እንተለካ ኢኻ ምስ ዝኾነ ደላይ ፍትሒ ተጸንቢርካ ክትሰርሕ ትኽእል ዝብል እምነት ኣለና። ኣብ መጨረሻ ኣብ ስኒት ተመጽየ እንታይ እየ ከበርክት እንተ ደኣ ኢልካና፣ ቅድሚ ምብርካትካ ኣብ ስኒት ሰለስተ ነገራት ኣለዋ። ካልእ መዓልቲ ግፍሕ ኢና ክንዘራረበልና ጋሻ ኣምጺና። ከም ዓላማ ዝውሰድ እንታይ እዩ? ሓደ ልኡላውነት ናይ ኤርትራ፣ ካልኣይ ፍትሒ፣ ሳልሰይቲ ኸኣ ባኒ ዝብላ ሰለስተ ዓበይቲ ዕላማታት እየን ዘለዋ። እዘን ሰለስተ እዚኤን ንዝኾነ ጎረቤት ሃገር ክንዘራረብ ከለና ዲና ዋላ ምስ ካልኦት ኤርትራውያን ክንዘራረብ ከለና እዘን ሰለስተ እዚኤን እየን ቀዳምነታት ጌርና ወይ ከዓ ከም ዓላማ ጌርና ንወስደን ዘለና እያ ትብል። እንተ ደኣ ምሳና መጺኻ ነዘን ሰለስተ ዓላማ ክብለን ዝጸናሕኩስ ነቲ ብዓብዩ ናይ ስኒት ወረቃቕትን ናተይ ግቡእ እዩ ኢልካ ሓሲብካ፣ ረብሓ ኣለኒ ኢልካ ሓሲብካ፣ ብንዋትካ፣ ብፍልጠትካ፣ ብጉልበትካን ከተፍርሞ፣ ጽባሕ እታ ሃገር ሰላም እንተ ደኣ ኮይና ረብሓ ንዓኻ እያ ንስኒት ኣይኮነትን ትብል ርእሲ ሒዝና ኢና መጺና ዘለና። ናባኻ ክገድፋ ብኣኻ ክዛዝማ እየ ማለት እዩ። እንታይን እንታይ እንተጌርና ኢና ብሓባር ምስራሕ ክመጽእ ዝኽእል ትብል ናይ ስኒት ነጊረካ፣ ናትካ ከኣ እስከ ንገረኒ እሞ ብኣኣ ክንዛዝም። I think ዳርጋ ኢልካዮ ኢኻ ኩሉ፣ ቃላት ጥራሕ እየ ክቕይር። ያ ናይ ስኒት ደሓን ኣብቲ ናይ ስኒትፋይ ሕጂ ቁሩብ ዝወሰድክወን ኖት ኣለዋ ውፅእ ኢለ ክዛረበለን እየ። ያ እቲ ፍታሕ ካብዚ ዝበልካዮ ወፃኢ ኣይኮነን። ብሓንቲ ቃል እየ ክገልፀን፣ ንሳ ከዓ እንታይ እያ? ሓደ እቲ ህልው ኩነታትና ፅቡቅ ጌርና ክንፈልጦ ኣለና። ውፅኢት ናይቲ ኣብ ግዜ ሰውራ ክውዳእ ዝነበሮ ግን ከዓ ዕሽሽ ስለ ዝበልናዮ ዝተሓልፈ ካልኣይ ክፋል ናይቲ ገድሊ ምዃኑ፣ which is ንናፅነት ጥራሕ ዘይኮነስ ንሓርነትና። ሕጂ እቲ ሓርነት ኮምፖነንት ናቱ ስለ ዘይረኸብናዮ ኢና እዚ ካልኣይ 30 ዓመት ንቐፅል ዘለና። እዚ ምዃኑ እንተ ደኣ ፈሊጥና፣ ሓርነት ክበሃል ከሎ ከዓ ፍትሒ ምባል ምዃኑ እንተ ደኣ ፈሊጥና ማለት እዩ። ነዛ ፍትሒ ትብል እንተ ደኣ ተሰማሚዕናላ፣ ምስ ኩሉ ፍልልያትና ብሓንሳብ ክንሰርሕ ንኽእል ኢና። ሕጂ እታ ጎዲላትና ዘላ ፍትሒ እያ። ፍትሒ ከዓ ከም ካልእ ዓይነት ኣቕሓ ንሓደ ተሂብካዮ ትጎድል፣ ንሓደ ተኸሊእካዮ ትውስኽ ዘይኮነትሲ፣ ንኩሉ ሰብ ትኣክል ምዃና ኢን ፕሪንሲፕል ተቐቢልና ክንቃለስ እንተ ደኣ ክኢልና፣ እዚ እቲ ሕመረት ናይቲ ጎዲልና ዘሎ ኢለ ክሳይ ዝገብሮ። ኣብ ሳውዝ ኣፍሪካ ኣብ ዝነበርኩሉ እዋን ሲ፣ እቲ መንግስቲስ ሓድሽ ፖሊሲ ኣውፂኡ፣ እንታይ ፖሊሲ ኣውፂኡ? እቶም ጸዓዱ ሲ ነቲ ናይ ኣፓርታይድ ግዜ ዝነበረ ኣብ ልዕሊ እቶም ጸለምቲ ንዝፈጸምዎ ገበናት ንኽኽሕሱ ደይኮነ ሲ ከመዓርዮም እሞ ማዕረኦም ክኾኑ እሞ እቲ ህይወቶም ክጽብቐሎም ምእንቲ እቶም ጸዓዱስ ብቮለንተሪ ናቶም ሲ ዝያዳ ታክስ ክኸፍሉ ካብቲ ካልእ ህዝቢ። እዚ እንታይ እዩ ኣዘኪርኒ ሽዑ? ተመሊስካ ተኣልዮስ፣ ተመሊስካ ትረድኦስ ሓዲካዮ ኣይትእቶ ዝብል ዘኪረ ሽዑ ማለት እዩ። እንተ ደኣ እዚኣ ከም ትኸውን ዝፈልጡ ነይሮም ጸዓዱ ደቡብ ኣፍሪቃውያን ሲ፣ እቲ ኩሉ ዝገበርዎ ቀደም ሲ ምገበርዎ ዶ ነይሮም እንተ ደኣ ኢልካ ኣይምገበርዎን ነይሮም። ምክንያቱ ተመሊሶም ሕጂ ከፍልዎ ኣለዉ እቲ ዋጋ ማለት እዩ። ሕጂ ፍትሒ ኩሉ ግዜ ፍትሒ ዘይብላ እንተ ደኣ ኮይና፣ ሓደ ሰብ እንተ ደኣ ንሕጂ ንኻልእ ንኽጉዕምጽጽ ምእንቲ ምሳኻ ኣብዘን ንብለን ዝጸናሕና ናይ ጉጅለ ምጅለ ይሰርሕ ኣሎ ምዃኑ ኮይኑ ምሳኻ ጽባሕ ንግሆ ሪጋኻ ከም ዝኾነ ዘይምርሳዕ፣ ሪጋኻ ምዃኑ፣ ሪጋኻ ከም ዝመጽእ ዘይምርሳዕ፣ እዚ እቲ መብዛሕትኡ ግዜ ንጋገዮ ማለት እዩ። ሓደ ሰብ እንተ ደኣ ንኽስቶ ንዓምጾ ኢልኒ ከሎ ኣሎ፣ ንዓምጾ ይብለኒ ኣሎ ኮይኑ፣ ዓማጺ ምዃኑ ክፈልጥ ኣለኒ፣ ንዓይ ከኣ ከም ዘይገድፈኒ ክፈልጥ ኣለኒ። ኩሉ ግዜ እንታይ እያ ትዝከረኒ፣ እዛ ናይ ጸሊም ብዕራይን ጻዕዳ ብዕራይን ቡናዊ ብዕራይን ዝበሃል ኣሎ። ዝብኢ ንሰለስቲኦም ክበልዖም ደልዩ፣ ነቲ ጸሊም መጺኡ፣ "ኣታ ጸሊም ብዕራይ፣ ንስኻ እኮ ኣነ ይርእየካን እየ፣ ንዓኻ እኮ ለይቲ መጺአ ፈጺመ ክረኽበካ ኣይምኸኣልኩን ነይረ፣ ግን እዚ ጻዕዳ ኣብ መንጎኹም ስለ ዘሎ፣ እሱ እዩ ዘረክሰኩም ዘሎ" ኢሉ ነቲ ጻዕዳን ነቲ ቡናውን ሕሹኽ ኢልዎም ማለት እዩ። እሳቶም ከኣ ጻዕዳ ኮይኑ ዘረክሰና ዘሎ በሎ ኢሎሞ። መጺኡ ሓንቲ ለይቲ በሊዕዎ። ነቲ ቡናዊ ከኣ መጺኡ፣ ነቲ ካልኣይ መዓልቲ ከኣ መጺኡ፣ "እዚ ቡናዊ ፍዳሓካ ኣሎ እምበር፣ እስኻ እኳ ፈጺምካ ከም ቀደምካ ኣይትረኣይን ኢኻ" ኢልዎ። እሞ እሱ ተኾይኑ ጸገመይ ደኣ ብልዓዮ ኢልዎ። ኣብ ሳልሳይ መዓልቲ ሪግኡ ምስ መጸ፣ ከይበልዖ ከይቀረቦ ከሎ፣ "ደሓን ደሓን፣ ኣነ ዝሞትኩ እቲ ጻዕዳ ክመውት ከሎ እየ ሞይተ" ኢልዎ። ሽዑ ደው ኣቢለካ ነይረ ተዝኸውን፣ ኣብዚ ምበጻሕኩን ነይረ ኢሉ ባዕሉ ኣጠዓዒሙ ሂብዎ ንነብሱ ማለት እዩ። ኣጠዓዒሙ ኣሎ ከማን፣ ምኽንያቱ ርዱእ እዩ ነይሩ። እቲኣቶም ሲ ተሓቢኡ መጺኡ በሊዕዎም። ሕጂ እንታይ እየ ክብል፣ እዚ ፍትሒ ንኹላህና እኹል ስለ ዝኾነ፣ ንፍትሒ ደሓር ልዕሊ ኩሉ ዝገርመኒ ኣነ ኣሎ ሓደ። ኤርትራ ሲ፣ ኤርትራ ኣብ ዝሓለፈ እዚ ዝኸሰርናያ ናይ 60 ዓመት ኦፖርቹኒቲ ኮስት ናቱ እንታይ ምዃኑ ኩላህና እንተንፈልጥ፣ ሓንቲ ለይቲ እውን ኣይምሓደርናን ነርና ዓድና ክለይም ክንገብር። መብዛሕትና እንታይ ኢና ንገብር? ተን ድገበረና በቃ ሳዋ ወሲድኒ ወይ ቀጥቂጥኒ ወይ ኣሲርኒ ወይ ከምዚ ኮይነ ተሰዲደ እንተዘይኮይኑ፣ እቲ ክንበጽሖ ንኽእል ዝነበርና፣ እቲ ዝሓለፈና ዕድላት ብምሉኡ ብውልቂ ይኹን ከም ሃገር ከም ህዝቢ ብዙሕ ግዜ ካልኩሌት ኣይንገብርን ኢና። እቲ ኦፖርቹኒቲ ኮስት ናይ ኤርትራ ኣብ ከምዚ ዓይነት ብምውዳቓ ልዕሊ ዱባይ ምዃና፣ ልዕሊ ሲንጋፖር ክትከውን ተኽእሎ ከም ዝነበራ ኣብ ካልኩሌሽንና፣ ኣብ ሕሳብና እንተነእትዎ እንተንጸባጸብ ነርና፣ ከምዚ ሕጂ ንርእዮ ዘለና ኣብ ዘየድሊ ሸንኮለል ኣይምኣተናን ነርና። ስለዚ እታ ባተም ላይን እንታይ እያ ትኸውን ዘላ? ፍትሒ ሕመረት ናይ ኩሉ ንቃለሰሉ ቃልሲ ክኾን ኣለዎ። ነዚ ንኽንገብር ከኣ ኤርትራ ንብምልእታ ኤርትራ ክንሪኣ ክንክእል ኣለና። ኤርትራ ማለት ኣነሲ ሰባት ዓባይ ትግራይ ኢሎም ክካትዑ ይሰምዕ፣ ዓባይ ትግራይ፣ ዓባይ ኢትዮጵያ ክብል፣ ዓባይ ኤርትራ ክብል ሰብ ሰሚዐ ኣይፈልጥን እየ። ትማሊ ሓደ ሓውና ኣሎ፣ ሓንቲ ሓፍትና ኣላ ሳራ ትብል ፌስቡክ ጌራ፣ ኣንታ ዓባይ ትግራይ ዝብሉስ ዓባይ ኤርትራ ዝብል እምበር ዓባይ ትግራይን ዓባይ ኢትዮጵያን ዝብል ኣይተሳእነን ገ ኢላ ክትጽሕፍ ሰሚዐ፣ ኣንቢበላ ነው ተገሪመ፣ ናይ ብሓቂ ኢምፕረስ ኮይነ። ዓባይ ኤርትራ ክንሓስብ ክንክእል ኣለና። ስለዚ ብዓባይ ኤርትራ፣ ኤርትራ ማለት ከበሳ ወይ መታሕት ወይ ሓንቲ ኣውራጃ ወይ ሓንቲ ቁሸት ደይኮነትሲ፣ ኤርትራ ማለት ብምልእታ ኤርትራ እታ ወለድና ብእዋኑ ብረፍዱ ዝወፈሩላ ሃገር ምዃናን ሓደ፣ ሰማያን መሬታን ባሕራን ከም ዝኾነ፣ እዚ ዓቕሚ እዚ፣ እዚ ፖተንሻል እዚ ካብ ኩለን ኣብ ከባቢና ዘለዋ፣ ካብ ኩለን ኣብ ከባቢና ዘለዋ ዝሓሸን ምስ ኩሉ ዓይነት ጸገማትና ኣብ ሰዓት እዚ፣ ምስ ኩሉ ዓይነት ጸገማትና እቲ ዝበለጸ ዕድል ዘለዋን ዝሓሸ ኩነታት ዘለዋን ኤርትራ ምዃና ኣሚንና እንተ ደኣ ኣቢልናያ፣ እንታይ ዓይነት ግዜ ዕድል የምልጠና ከም ዘሎ ክንፈልጥ ንኽእል ኢና ማለት እዩ። ካልኣይ፣ እዛ ንብላ ዘለና ኤርትራ ናይ ኩሎም ኤርትራውያን እያ። ናይ ኩሎም ኤርትራውያን ምዃና ኢን ፕሪንሲፕል ክንቅበል ኣለና። እዚ ሱቕ ኢልካ ንሊፕ ሰርቪስ ወይ ከዓ ንፖለቲካል ኮሬክትነስ ዘይኮነ፣ ኤርትራ ናይ ኩላትና እያ። ኣብዚ ዋጋ ዕዳጋ ዝበሃል ነገር የሎን። እዚ ከዓ እንታይ ማለት እዩ? ኤርትራ ናይ ኩላትና እያ ክንብል ከለና፣ ኩሉ ኤርትራዊ፣ ኩሉ ኤርትራዊ ብፅሒት ኣለዎ ጥራሕ ደይኮነስ ኣብ ኩሉ ጉዳይ ናይ ኤርትራ ግደ ኣለዎ ክመርፅ ድሌታቱ። እንከላይ መቃልስቱ ክመርፅ፣ እንከላይ መቃልስቱ ክመርፅ። ብፍላይ ከዓ ምስ ዝጎንይዎ ኮይንካ ክቃለሰልካ ምድላይ ኤርትራ ናይ ኤርትራውያን ምዃና ምዝንጋዕ ምዃኑ ክንዝክር ኣለና። ኣነ ሓንቲ ኣዝያ ድኽምቲ ኤርትራ ብምስሊ ፍልስጤም ዝቐረፅዋ ከበሳ ዌስት ባንካ መታሕት ዝጋዝኣ ማሕሙድ ዓባስ ዝዓይነቱ ኣዝዩ ልሙስ ዝኾነ መራሒ ዘለዋ ስኢሎም እንተ ደኣ ክሃንፁ ይሰርሑ ኣለዎ ኮይኖም ኣብ ጎረቤተይ ኣነ ምስዚኦም ኮይነ ስለ ዘይተቃለስኩ ምስዚኦም ኮይነ ክቃለስ ኣይደልን እየ ስለ ዝብል ዘለኹ ማንም ሰብ ልዕሊ ኤርትራዊ ክኸውን ከም ዘይክእል ኩሉ ሰብ ክርዳእ ክኽእል ኣለዎ። ማንም ሰብ ልዕሊ እዚ ከምዚ ዝብል ዘሎ ወገን ክኸውን ከም ዘይክእል ክፈልጥ ክኽእል ኣለዎ። ስለዚ ናይ ኩሉ ኤርትራዊ እያ ክንብል እንከለና መሬትን ማይን ገለን ጥራሕ ደይኮነ ኣብ መጻኢኣ ምርጫታት ኣብ ዝውሰድሉ እዋን ማዕረ ከምቶም ካልኦት ከምኡ ዓይነት ርእይቶ ክህልዎን ከምዚ ክብሎ ዝጸናሕኩ ዓይነት ርእይቶ ዝወስድ ከዓ ዝያዳ ኤርትራዊ ይገብሮ እምበር ብዝኾነ ይኹን ዓይነት መንገዲ ከናእሶ ከም ዘይብሉ ጽቡቕ ጌርና ክንርዳእ ክንክእል ኣለና ማለት እዩ። ኣብ መወዳእታ ጉዳይ ኤርትራውያን ብኤርትራውያን ጥራሕ እዩ ክፍታሕ ዘለዎ። እዚ ብዘይምግባርና ካብ መጀመሪኡ ማለት እዩ ገድሊ ዝበሃል ነገር ዘየድሊ እንከሎ ገድሊ ዝበሃል ነገር ሲ ኤርትራውያን ሲ ንገድሊ ክንጽምብሎ፣ ግሎሪፋይ ክንገብሮ ኢኻ ትርኢኖ? ኖ፣ በቲ ሓደ ወገኑ ክንሪኦ ስለ ዘይንደሊ ጥራሕ እምበር ካብ መጀመሪኡ ኸ ገድልስ ክንከይድ ነይርና ድዩ? ገድልስ የድሊ ነይሩ ድዩ ካብ መጀመሪኡ? ገድሊ እኮ በዓል ሱዳን ንዑ ናጽነትኩም ውሰዱ ተባሂሎም ድሕሪ ቁርሲ ምጹና ተባሂሎም ተለሚኖም ወሲዶም ናጽነቶም ኢና ንሰምዕ ምሽ? እንተ ደኣ ሓቂ ኮይኑ እንተ ደኣ ተለሚኖም ኮይኖም ናይ ብሓቂ ማለት እየ። በዓል ሊብያ መሳቱና እዮም፣ በዓል ሶማል መሳቱና እዮም። በቶም ብኣና ንዓና ዝገዝኡና ካብኣቶም እዮም ናጽነቶም ኣብ ግዜኦም ናጽነቶም ብዘይ ዝኾነ ደም ምፍሳስ ወሲዶም። ንሕና ኸኣ እኮ ናጽነትና ኣብቲ ግዜ እቲ ብዘይ ዝኾነ ይኹን ዋጋ ከይከፈልና ገድሊ ዝበሃል ነገር ከይገበርና ናጽነትና ኣብቲ ግዜ እቲ ጌርና ከምዚ ሕጂ ታተ ትብል ሃገር ንእሽተይ ውልዶ ሃገር ደይኮነትሲ 60 ዓመት ዝገበረት ቫያብል ሃገር ክትህልወና እዩ ነይርዋ። ሕጂ እዞም ሕጂ ንገድሊ ክንጽምብሎ ገይሮም ዝሰርሑና ዘለዉ ገድሊ ብዘየገድስ መን ኣካይድዎ ጀብሃ ድያ ሻዕብያ ዋላ ካልእ ገይርዎ ገድሊ ክህሉ ዘይነበሮ ንኤርትራውያን ዋጋ ንክንከፍል ዝገበረና፣ ካብ ታሪኽና እዩ። ፈቲና ጸሊእና ታሪኽና እዩ። ጽቡቕን ሕማቕን ናህና እዩ። ሕጂ ንዕኡ ብኡ ክንበኣስ ብኡ ክንፈላለ ዘይኮነ ንዕኡ ኣብ ቤተ መዘክር ኣእቲና ጸሓፍቲ ናይ ታሪኽ ግዜኡ ምስ ኣኸለ ክሳብ ክጽሕፍሉ ዝጅምሩ ንሕና ብኡ ክንፈላለ ኣይግባኣናን እዩ። በቲ ገድሊ ምስ መጸ ኣብ ገድሊ ዝተገብሩ ቅያታት ነቲ ኣብ ገድሊ ዝተፈጠረ ሓድሽ ናይ ኤርትራውነት ሃገራውነት መንፈስ ተጠሚርና ሃገርና ከመይ ጌርና ክለይም ንገብር ብሓንሳብ ኮይንና ኢና ክንሰርሕ ዘለና ኢለ ሓስብ። ነዚ ንምግባር እታ እንኮ ፍታሕ ኣብ ፍትሒ ኣሚንካ ኤርትራ ናይ ኩሉ ኤርትራውያን ብኩሉ ኤርትራዊ፣ ውሕስነታን መጻኢያን ክረጋገጽ ከም ዘለዎ፣ እዚ እቲ ፍታሕ ኢለ ዝሓስብ። ኣብቲ ከመይ ጌርና ንስኒት፣ ነዚ ኩሉ እዚ ናብ ናይ መስርሕ ናይ ስኒት ነእትዎ ኣብ ዝብል፣ ክገርመካ፣ ስኒት፣ ብዛዕባ ነዛ ናይ ሎማዓንቲ እንዳተዳለኹ ከለኹ ሲ ሓንቲ ኮት ናይ ሄንሪ ፎርድ፣ እዚ ናይ ፎርድ ካምፓኒ ዝሰርሐ ረኺበ ነው። እንታይ ትብል? ብሓንሳብ ኮንካ ንኽትሰርሕ ምብጋስ እቲ መባእታዊ ተበግሶ ናይ ኩሉ ዓይነት ሓቢርካ ምስራሕ ይብል ነው። Just the beginning ይብለካ። Coming together is just the beginning ይብለካ። ካብኡ staying together is a progress ይብላ ሽዑ። ስለዚ እቲ ብሓንሳብ ምምጻእ ንኽሰርሕ ኢልካ ምምጻእ፣ ምብጋስ እዩ። እቲ ብሓንሳብ ክትሰርሕ ኢልካ ብሓንሳብ ወላ ጎተት እንዳበልካ ይኹን ወላ ገለ ምቕጻል ሓደ ስጉምቲ ንቕድሚት እዩ። እቲ ዓወት ዝበሃል ግን እቲ ብሓንሳብ ኮንካ ምስራሕ እዩ ኢልካ። ብሓንሳብ ኮንካ ምስራሕ እዩ። ሕጂ እንተ ደኣ ርኢኻዮ ናይ ኤርትራውያን ኣካይዳ ኣብ ዝሓለፈ 30 ዓመት በሎ፣ ዋላ እቲ ካብ ገድሊ መጺኻ እንተ ደኣ ርኢኻዮ፣ ወይ ኣብታ ቀዳመይቲ ወይ ኣብታ ካልኣይቲ እያ። ብሓንሳብ ይጥርነፉ፣ ኣብኣ ጋማ እንዳበልካ ትኸይድ፣ ወይ ብሓንሳብ ትመጽእ፣ ፋሕ ትብል ብእዋኑ፣ ወይ ከኣ ፋሕ ኣይበልካን፣ ልክዕ ከምዛ ናይ ካቶሊክ መርዓ፣ ፍትሕ የብላ፣ ገለ የብላ፣ ኣድማዕነት የብላ፣ ንዕድሜኻ በቃ ስለ ተመራዓኻ ሱቕ ኢልካ ጥራሕ ትቕጽል ማለት እዩ። ግን ክሳብ ኣብዚ ግን ብሓባር ምስራሕ ኣይኮነን ዝበሃል። እቲ ናይ ብሓቂ ብሓባር ምስራሕ ናብታ ሳልሰይቲ ደረጃ እንተ ደኣ ኬድካ እዩ። እሱ ኸኣ እንታይ እዩ? Working together is a success። እሳ ሕጂ ኣብ ስኒት እዚ ርኢ ኣለኹ ማለት እዩ። ስኒት ኩሎም ዓይነት ዝተፈላለየ ኣረኣእያ ዘለዎም፣ ምስ ኩሉ ዓይነት ፍልልያቶም ኣብቲ መስርሕ ካብቲ ዝሰማዕክዎ፣ ኣብቲ ብኣካል ዝተኣከብክዎ ኣኼባታት ማለት እዩ፣ ክሳብ ኣዝዮም ፈተንቲ መድረኻት ከም ዝነበሩን ነዚ ኩሉ እዚ መድረኻት ሰጊሩ ቀዳማይ ፌዝ ናይቲ ፕሮጀክቱ ቀጺሉ ናብቲ ካልኣይ ፌዝ ካብ ሓደ ናይ መጽናዕቲ ግሩፕ ናብ ምንቅስቓስ ግሩፕ ንነብሱ ኣፕግሬድ ገይሩ ክኸይድ ክርኢ ከለኹ ክልተ ነገር እዩ ዝረኣየኒ። ሓደ ነዛ ዝበልክዋ ሕጂ ናይ ሄንሪ ፎርድ ክስታይ ጽቡቕ ገይሩ እዩ ኣማሊእዋ። ካብታ መጀመርያ እቶም ውልቀ ሰባት ኣብ ፓልቶክ ተኣኪቦም ጸገምና እንዳሸለሐት ትኸይድ ኣላ፣ ጸገምና ብኸመይ ጌርና እንተፈታሕናዮ እዩ ዝሓሸ ኢሎም ዝመኸሩ ክልተ ኣርባዕተ ሓሙሽተ ሰባት ካብኦም ጀሚርካ ነቲ ነገር ሪኦምሲ ኪኖ ዓቕሞም ምዃኑ ፈሊጦምሲ ዓቕሚ ዘለዎም ሰባት ዓዲሞም ነታ ጉዳይ ጉዳይና እንዳሸለሐት ትኸይድ ኣላ። እታ እንኮ ዘይተፈተነት መንገዲ ንጉዳይና ብስነ ፍልጠታዊ ኣገባብ፣ ብሳይንሳዊ ኣገባብ ክንሪኦሉ ንኽእል መንገዲ እስከ ንፈትና ተባሃሂሎም ማለት እዩ። ንምሁራት ኤርትራውያን ዓዲሞም ኣረኪቦም ብድሕሪት ኮይኖም እቲ ዝግባእ ሳፖርት እንዳሃቡ ምኻዶም፣ and then ስኒት ከኣ እቶም ተቐበልዎም ከኣ ነዚ ሕድሪ እዚ ተቐቢሎም ናብቲ ዝብጻሕ ደረጃ ኣብጺሖም። እታ ቀንዲ እዚኣ እያ ሕጂ፣ እታ ቀንዲ ረእያ። እንታይ እያ እታ ቀንዲ? ቀዳማይ ፌዝ ወዲኦም ሲ ካልኣይ ፌዝ ይቕጽሉ ምህላዎም። ሕጂ እታ ዓንተ ወይ ኣብታ መጀመርያ ዝበልክዋ ኣላ ብዛዕባ ሓቢርካ ምስራሕ ሲ፣ ብናህና መንገድስ ኣፕግሬድ ክንገብሮ ኣለና እቲ ደፊኒሽን ናይ ሓቢርካ ምስራሕ ዝብል ኣብዚኣ እያ ከምጽኣ ሕጂ ማለት እዩ። ንሕጂ ዓቂበያ ነይረ። ሓቢርካ ምስራሕ ማለት ነቲ ተበገስካሉ ዕላማ ክሳብ መወዳእታ ምብጻሕ ደይኮነሲ ናብቲ ካልኣይ ናብቲ ሳልሳይ እንተዝህሉ ነይሩ፣ ራብዓይ እንተዝህሉ ነይሩ ሲ ምስዞም ዝሰራሕካሎም ሰባት ንክትቅጽል ምደለኻ ዶ ኣይምደለኻን ይኸውን ዘለዎ። ሓቢርካ ምስራሕ ማለት እሱ ይኸውን ዘለዎ። ኣብኡ ኢና ከዓ ኣፕግሬድ ክንገብሮ ዘለና። ከምቲ ኣብ መጀመርያ ጅምር ኣቢልካ ምግዳፍ ወይ ሱቕ ኢልካ ተተሓሒዝካ ምቕጻል ዘይኮነስ፣ ሓደ ዕማም ወዲእኻስ ካልኣይ እንተዝመጽእ፣ ሳልሳይ እንተዝመጽእ፣ ራብዓይ እንተዝመጽእ ከዓ ምቐጸልኩ ዶ ኣይምቐጸልኩን? እዚኣ ምስጢር እዚኣ ከዓ ንሰውራ ኤርትራ ዘዐወተቶ። ምኽንያቱ ስውኣት ናይ ኤርትራ እንተ ደኣ ርኢኻዮም፣ ከምዚ በዓል ኢሳያስ ሱቕ ኢሎም ንኽጀሃሩ ዝብልዎ ዘይኮነ፣ ኣነስ ካብ ሓደ ንላዕሊ ህይወት ነይርኒ እንተዝኸውን፣ ሓንሳብ ጥራሕ ዘይኮነስ ሓንሳብ ይመውት እሞ መሊሰ ከዓ ተሲኤ ምሞትኩ፣ ተሲኤ ምሞትኩ እንዳበሉ ዋጋ ከፊሎም ዝሓለፍዎ ናጽነት ኢና ረኺብና። እዞም ሕጂ ጠሊሞምና ዘለዉ ከዓ ናይዚ ኣምር እዚ ክሉ ዘይብሎም ሰባት እዮም። ምኽንያቱ እቶም ዝተሰውኡ ሰባት፣ እቶም ዝተሰውኡ ስውኣትና፣ እስኹም ትሕሹ፣ እስኹም ንኤርትራ ተድልይዋ ኢኹም፣ ካባና ንላዕሊ ንኤርትራ ስለ ተድልይዋ፣ ንሕና ከዓ ከማኹም ስለ ዘይኮንና፣ ንሕና ክንመውት፣ ንሕና ክንስዋእ፣ ንሕና ክንሓልፍ እሞ እስኹም ትረፉ ተባሂሎም ዝጠለሙ እዮም። ወላ እቶም ኣብቲ ስርዓት ዘለዉ፣ ወላ እቶም ኣብ ደገ ኣብ ደለይቲ ፍትሒ መጺኦም ነቲ ስርዓት በቲ ክቃለስዎ ዝግባእ መንገዲ ዘይቃለስዎ ዘለዉ፣ ነዚ ክራይተርያ እዚ ፌል ስለ ዝገበሩ እዮም። ስለዚ ንዓይ ስኒት ሲምቦል ናይዚ ሓድሽ ደፊኒሽን ናይ ሓቢርካ ምስራሕ እዩ። I think መሊሰ ይኸውን ተስፋ ገብር። ኦኬ፣ ዳርጋ ወዲና ኢና። ቴክኒሽያን ይብለኒ ኣሎ፣ ሓንቲ ሙዚቃ ቀሪበ ኣለኹ ይብለኒ ኣሎ። እታ ሙዚቃ ምስታ ሽሙ ይግበረለይ፣ ኣነ መዕጸዊ ክህብ እየ እሞ ምስ ዓጸናያ ነታ ሙዚቃ ከስምዓና እዩ። ቴክኒሽያን ይሰምዓኒ እንተ ደኣ ኣሎ ኮይኑ። ኣብ መጨረሻ እንታይ ኢኻ ኢልካ? ሄንሪ ፎርድስ እንታይ ኢሉ ኢልካ? ዓወት ዝበሃልሲ ብሓንሳብ ኮንካ ምስራሕ እዩ ኢልካ። ኣነ እውን ኣብ ኣሰማምዓይ ኣነ ናተይ ክውስኸላ ኣብ መጨረሻ መዛዘሚ ክትከውን ምእንቲ፣ ብዝኾነ መንገዲ መጺኻ ኣብ ኤርትራ ስልጣን ምሓዝ ይከኣል እዩ። ብሕጋዊ መንገዲ፣ ብዘይሕጋዊ መንገዲ፣ ብጎረቤት ተሓጊዝካ፣ ብዘይ ጎረቤት ተሓጊዝካ፣ ብዝተፈላለየ ዕልዋ መንግስቲ ጌርካ ስልጣን ክመጽእ ይኽእል እዩ። ኣብኡ ጸገም የለን። ናብ ስልጣን ምምጻእ ይከኣል እዩ። ኩሉ ኤርትራዊ ሃገረ እዩ ዝብላ። ርግእቲ ሃገር ንኽትምስርት ግን ብዘይ ሃገራዊ ስኒት ኣይከኣልን እዩ። ስለዚ ዝከኣል ነይሩ እንተትኸውን ስርዓት ኢሳያስ ደገፍ ረኺቡ እቲ መጀመርያ፣ ግን ሃገራዊ ስኒት ከምጽእ ስለ ዘይከኣለ ኣብዚ ደረጃ እዚ ብጽሒና። ክደግማ ብተፈላለየ መንገዲ ጌርካ፣ ዋላ ብጎረቤት ተሓጊዝካ ዲኻ ዕልዋ መንግስቲ ዲኻ ጌርካ ስልጣን ምምጻእ ይከኣል እዩ። ኩሉ ህዝቢ ኤርትራ ሃገረ እዩ ዝብላ። ርግእትን ቅስንትን ምዕብልትን ሃገር ግን ብዘይ ሃገራዊ ስኒት ምምጻእ ኣይከኣልን እያ ትብል ንመዛዘሚት ትኮነና። ናስር ብጣዕሚ የቐንየለይ። ብዙሕ ናትካ መግለጺታትን ፕረዘንቴሽናትን ሰሚዐ እየ፣ ብዙሕ ሰብ እውን ሰሚዐ እዩ። ኮመንትስ እውን የንብብ ነይረ። ብዙሕ ናይ ምስጋና ኮመንትስ እዩ ዘለካ። ሎምዓንቲ ከምቲ ተቕርቦ ጠቓሚ ዝኾነ፣ ሎሚ እውን ጠቓሚ ዝኾነ መብርሂ ኢኻ ሂብካና። ንስኒት ብምሙጋስካ ኸዓ ብሽመይን ብሽም ኣባላት ስኒትን ብሽም ኣመሓደርቲ ስኒትን ከዓ ክብረት ይሃበለይ ይብል። ንዓና ክትሕጉስ ኢልካ ከም ዘይኮነ ተዛረብካዮ ይኣምን እየ። ከምኡ ስለ ዝኣመንካ ኮይኑ ይስምዓኒ። ንሕና ከዓ ነዚ ፍልጠት ዝናትካ ቅድሚ ሕጂ ብካልእ ቦታታት ርኢናካ ኢና። ሕጂ እውን ምሳና ኣብ ስኒት መጺእካ ኣብ ስኒት ሚድያ ክትዛረብ ምስ ረኣናካ ከዓ ዝያዳ ከዓ ነቶም ኣባላትና በሪሂሎም ኣሎ ማለት እዩ። ኣብ ዝመጽእ ጋሻ ገይረ ክዕድመካ እየ። እምቢ ከም ዘይትብለኒ ተስፋ ይገብር። ምናልባት ምስ ካልእ ሰብ ወይ በይንኻ ካልእ ኣርእስቲ ሒዘ ክመጽእ እየ። ንሎሚ ኣብዚኣ ወዲእና ኣለና። ንናስር የቐንየለይ እናበልኩ፣ ዝመጽእ ዘሎ ሓሙስ ሓዳሽ ፕሮግራም ክትህልወና እያ። እታ ፕሮግራም ናይ ሓሙስ ከዓ ሃገራዊ ኣገልግሎትን ሃገራዊ ስኒትን፣ ሃገራዊ ኣገልግሎት ኣብ ኤርትራ ብሃገራዊ ስኒት ከመይ ጌርና ንሪኦ ትብል ብሓው ሳልሕ ኤጀን ምሳይ ኮይኑ ምዝብ ክገብር እዩ። ንሎሚ ሳልሕ የቐንየለይ፣ ናስር ዑመር ዓሊ የቐንየለይ። ኩልኩም ትከታተሉና ዝነበርኩም የቐንየለይ። ቴክኒሻን ግን ሓንቲ ሙዚቃ ዓዲመኩም ስለ ዝበለ ነታ ሙዚቃ እዚኣ ከይሰማዕናያ ከለና ኣጋይሽና ኣይትውፅኡ፣ ናስር እውን ኣይትውፃእ። ነታ ሙዚቃ ምስ ሰማዕና ክንውድእ ኢና። የቐንየለይ። ኦኬ፣ ኦኬ፣ የቐንየለይ ዶክተር ኢብራሂም። ኣነ ከማን ናይ ብሓቂ ኢንጆይ ገይረ፣ ንኩሎም ተኸታተልቲ ከመስግን ይፈቱ። Anigu cudub caafiya, gacaska talla kiri jahadiya, jardano xabin hadiya, talla kalma fandha addunya, alla rabnanka ma xabna rubrubiya, alla rabnanka ma xabna rubrubiya. ኢና።